ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ንሱዳናውያን ዕቑባ ክትህብ ድልውቲ ምዃና ምግላጹ፣ ኣብ ኤውሮጳ ክታበት ኮቪድ ብውሕዱ ህይወት 1.4 ሚልዮን ሰባት ምድሓኑ ምሕባሩ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ባንኪ ልምዓት ኣፍሪቃ ዕላዊ ይቕሬታ ምቕራቡ፣ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ኣመዝጊብዎ ዘሎ ዓወትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምክትል ፕሬዚደንት ልኡላዊ ቤት ምኽሪ ሱዳን ዝኾነ ማልክ ዓጋር ናብ ኤርትራ ኣብ ዝበጽሓሉ እዋን ምስ ፕሬዚደንት ኢሳያስ ከም ዝተራኸበን ብሰንኪ እቲ ኣብ ሱዳን ተኸሲቱ ዘሎ ኩነታት ኣብ ኤርትራ ዕቑባ ንዝደልዩ ዜጋታት ሱዳን ኩሉ ዝከኣል ሓገዝ ክቕረብ ምዃኑ ከም ዝተገልጸሉ ሓቢሩ። ምክትል ፕሬዚደንት ልኡላዊ ቤት ምኽሪ ሱዳን ዝኾነ ማልክ ዓጋር ኣብ ዝሓለፈ ቅንያቱ ናብ ኤርትራ ምብጻሕ ብምክያድ ብጉዳይ ሱዳን ምስ ሰብ መዚ ኤርትራ ዝዘተየ። ዋላ እኳ ክሳብ ሕጂ ልክዕ ኣሃዛት ስደተኛታት ሱዳን ንምፍላጥ ንጹር እንተዘይኮነ፣ ኣብ መንጎ ወርሓት ሚያዝያን ግንቦትን 2023 ጥራይ ብገምጋም 3500 ተመለስቲ ናብ ኤርትራ ከም ዝኣተዉ ይፍለጥ። ኣብቲ ዘተ ክልቲኦም ወገናት ፖለቲካዊ ኩነታት ሱዳን፣ ንውሽጣዊ ጉዳያት ሱዳን ዘተኣሳሰሩ ጉዳያት፣ ከምኡውን ብዛዕባ ኣብ ኤርትራ ዝነብሩ ዜጋታት ሱዳን ከም ዝተዘራረቡ እውን ምክትል ፕሬዚደንት ልኡላዊ ቤት ምኽሪ ሱዳን ማልክ ዓጋር ሓቢሩ ኣሎ። ብጀካዚ ኣብቲ ርክብ ንገለ ከባቢታት ሱዳን ተቖጻጺሩ ዝርከብ ብጀነራል ሕሜቲ ዝምራሕ ሓይልታት ቅልጡፍ ደገፍ ካብታ ኣትይዋ ዘሎ ዞባ ኣልጀዚራ ቀጺሉ ናብተን ጎረባብቲ ኤርትራ ዝኾና ምብራቓውያን ዞባታት ሱዳን ከይሰግር ዝሕግዙ ስትራቴጂታት ብዝምልከት እውን ከም ዝዘተዩ ተገሊጹ ኣሎ። ሓይልታት ቅልጡፍ ደገፍ ናብቲ ምስ ኤርትራ ቅርበት ዘለዎም ኣብ ምብራቓዊ ሸነኽ ሱዳን ዝርከቡ ጋዳርፍ፣ ከሰላን ቀይሕ ባሕርን ዝበሃሉ ዞባታት ሱዳን ከይኣቱ ተሰጊኡሉ ኣብ ዘሎ እዋን፣ ምስቶም ኣብ ክልቲኡ ሃገራት ዝነብሩ ናይ ሓባር ብሄራት ተደሚሩ ኣብቲ ዞባ ክህሉ ዝኽእል ዘይምርግጋእ ስግኣት ኣበጊሱ ኣሎ። ከም ዝፍለጥ ኤርትራ ኣብ ምብራቓዊ ሱዳን ንዝርከቡ ሓያሎ ቀቢላታት ቤን ዓምር፣ ቤጃን ራሻይዳን ሓዊሱ ነዊሕ ዝጸንሐ ዝምድና ክትሕሉ ከም እትፍትን ዝተፈላለዩ ወገናት ይገልጹ። ኤርትራ ከም ዝዝከር ኣብ 2022 ሓይልታት ቅልጡፍ ደገፍ ኣብ ምብራቓዊ ከባቢታት ሱዳን ወተሃደራት ንምምልማል ሓንጺጽዎ ዝነበረ መደብ ስክፍታ ኣርእያ እያ ነይራ። እዚ ከምዚ ኢሉ እንከሎ ድማ ደባንጋ ሱዳን እትበሃል መርበብ ሓበሬታ ዘርጊሓቶ ኣብ ዘላ ዜና፣ መርገጺኦም ኣብ ጎኒ ሰራዊት ሱዳን ዝኾነ ኣብ ምብራቕ ሱዳን ዝርከቡ ዕጡቓት ምንቅስቓሳትን ሓደ ናይ ዳርፉር ዕጡቕ ምንቅስቓስን ኣብ ኤርትራ መዐለሚ ማእከላት ከፊቶም ኣባላቶም ይዕልሙ ምህላዎም ገሊጻ። ብመሰረት ናይታ ማዕከን ሓበሬታ፣ ካብ ምብራቕ ሱዳን ሓሙሽተ፣ ኣብ ዳርፎር ድማ ሓደ ዕጡቓት ሓይልታት ኣብ ኤርትራ ጋሽ ባርካ ኣባላቶም ይዕልሙ ከም ዘለዉ ክትገልጽ እንከላ፣ ነቶም ሓይልታት ድማ ብሽም ገሊጻቶም ኣላ። እዛ ማዕከን ከኣ ገለ ካብዞም ሓይልታት ኣሽማቶም ጠቒሳ ኣላ። ካብ ምብራቕ ሱዳን ንኣብነት ጀብሃ ሻዕብያ ኣልሙተሒዳ ልታሕሪር ወልዓዳላ ብመሪሕነት ኣልኣሚን ዳውድ ድሒራ ዝተመስረተት ቅዋት ታሕሪር ሸርገ ሱዳን እትበሃል ምንቅስቓስ፣ ሙእተመር ኣልብጃ ኣልቀውሚ ዝበሃል ብመሪሕነት ሙሳ መሓመድ ኣሕመድ፣ ሙእተመር ኣልብጃ ኣልምሰላሕ ዝበሃል ብመሪሕነት ዑመር መሓመድ ጣህር፣ ከምኡ ድማ ብምኒ ኣርኮ ምናዊ ዝምራሕ ታሕሪር ኣልሱዳን ዝበሃል ናይ ዳርፎር ምንቅስቓስ ገለ ካብቶም ኣባላቶም ኣብ ኤርትራ ዝዕልሙ ዘለዉ ከም ዝኾነ እዛ ማዕከን ጽሒፋ ኣላ። ከም ዝፍለጥ እዞም ዝተጠቕሱ ምንቅስቓሳት መብዛሕትኦም ካብ ምስ ሓይልታት ቅልጡፍ ደገፍ ምስ ሰራዊት ሱዳን ዘለዎም ቅርበት ይዓዝዝ። ባንኪ ልምዓት ኣፍሪቃ ብስም መንግስቲ ኢትዮጵያ ካብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ወግዓዊ ይቕሬታ ከም ዝተቐበለ፣ ከም ውጽኢቱ ድማ እቲ ባንኪ ንኹሎም ኣህጉራውያን ሰራሕተኛታቱ ናብ ኢትዮጵያ ክመልሶም ምዃኑን ኣብ ኢትዮጵያ ድማ ንቡር ስርሑ ክጅምር ከም ዝወሰነን ገሊጹ። እቲ ባንኪ ኣውጺዎ ኣብ ዘሎ መግለጺ፣ ብመንጽር እቲ ኣብ መንጎ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ባንኪ ልምዓት ኣፍሪቃ ዶክተር ኣደሲናን ዝተኻየደ ውጽኢት ዝነበሮ ዘተ፣ ከምኡ ድማ ብመንግስቲ ኢትዮጵያ ብዝቐረበ ወግዓዊ ይቕሬታ ምስቲ ፍጻመ ዝተኣሳሰሩ ጉዳያት ንምፍታሕ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኣተዎ ጽኑዕ መብጽዓን ባንኪ ልምዓት ኣፍሪቃ ኣብ ኢትዮጵያ ንቡር ስርሑ ክጅምር እዩ። ኩሎም ዓለም ለኻውያን ሰራሕተኛታት ባንኪ ልምዓት ኣፍሪቃ ድማ ሕጂ ናብ ኢትዮጵያ ክምለሱ እዮም ክብል ሓቢሩ። ብተወሳኺ መንግስቲ ኢትዮጵያ ናብቲ ባንኪ ብዛዕባ ክሰጋገር ዝነበሮ ገንዘብ ብዝምልከት መርመራ ክገብር ምዃኑ ሓበሬታ ከም ዝተዋህቦ እውን እቲ ባንኪ ገሊጹ ኣሎ። እዚ ይኹን እምበር ባንኪ ልምዓት ኣፍሪቃ ብዛዕባ እቲ ጠፊኡ ዝበሃል ዘሎ ሚልዮናት ዶላራት ዝምልከት ዝኾነ ተወሳኺ ሓበሬታ ኣይሃበን። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ ብወገኑ ብዛዕባ እቲ ብሽም መንግስቲ ኢትዮጵያ ዝሰደዶ ወግዓዊ ይቕሬታ ብዝምልከት ዝኾነ መግለጺ ከይሃበ ኣብ ትዊተር ሎሚ ኣብ ዝዘርግሖ ጽሑፍ ምስ ባንኪ ልምዓት ኣፍሪቃ ዘለና ሽርክነት ኢትዮጵያ ኣብ ውሕስነት መግቢ ንእትገብሮ ጻዕሪ ኣገዳሲ እዩ። ብደገፍ ሓወይ ፕሬዚደንት ባንኪ ልምዓት ኣፍሪቃ ዝምድናና ንምሕያል ተወፋይነትና ቀጺልና ኣለና እዩ ኢሉ። ከም ዝዝከር ገለ ሰራሕተኛታት ባንኪ ልምዓት ኣፍሪቃ ብኣባላት ጸጥታ መንግስቲ ፈደራል ማህረምቲ ከም ዘጋጠሞምን ናብ ቤት ማእሰርቲ ከም ዝተወስዱን ዝገልጽ ዜናታት ተዘርጊሑ ዝነበረ ኮይኑ፣ ባንኪ ልምዓት ኣፍሪቃ እውን ነቲ ዜናታት ብምርግጋጽ ኢትዮጵያ ብዕሊ ክሳብ ይቕሬታ እትሓትት፣ ከምኡ ድማ እቲ ጉዳይ ክሳብ ዝፍታሕ ናይ ወጻኢ ሰራሕተኛታቱ ካብታ ሃገር ከውጽእ እዩ ወሲኑ ዝነበረ። ብጀካ እዚ እውን ናብ ባንኪ ልምዓት ኣፍሪቃ ክሰጋገር ብዛዕባ ዝነበሮ ዝተጣፍአ ሚልዮናት ዶላራት ዝግመት ገንዘብ ብዝምልከት እውን ባንኪ ልምዓት ኣፍሪቃን መንግስቲ ኢትዮጵያን ኣብ ወጥሪ እዮም ጸኒሖም። ሕጂ ግና ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብስም መንግስቲ ኢትዮጵያ ይቕሬታ ብምሕታት ብዛዕባ እቲ ተጠፋፊኡ ዝተባህለ ገንዘብ መርመራ ክጅምር ምዃኑ መብጽዓ ኣትዩ ምህላው እዩ በቲ ባንኪ ወፂኡ ዘሎ መግለጺ ዝሕብር። ሎሚ ዓርቢ ኣብ ዝቐጸለ ኤርትራዊ ቢንያም ግርማይ ዝሳተፈሉ ዘሎ ራብዓይ መድረኽ ዙር ዳውን ኣንደር ኣውስትራልያዊ ተቐዳዳማይ ሳም ዊልስፎርድ ንሳልሳይ ግዜ ክዕወተሉ እንከሎ፣ ሜክሲካዊ ኢሳቅ ዲልቶሮ ብጫ ማልያ ክዕቅባ እንከሎ፣ ኤርትራዊ ቢንያም ግርማይ ድማ ካልኣይ ወፂኡ። ኣብ መዛዘሚ እቲ መድረኽ ኣብ ዝተኻየደ ቅጽበታዊ ውድድር ኤርትራዊ ተቐዳዳማይ ጋንታ ኢንተርማርሽ ዋንት ጎበርት ቢንያም ግርማይ ካልኣይ፣ ተቐዳዳማይ ኤልፔቺን ሆላንዳዊ ላርስ ቦቨን ድማ ሳልሳይ ኮይኖም ኣትዮም። ኣብቲ ካብ ሙራይ ብሪጅ ናብ ፖርት ኢልዮት ኣውስትራልያ ዝተኻየደ 136.2 ኪሎ ሜትር ዝሸፈነ ራብዓይ መድረኽ ብ2 ሰዓትን 59 ደቂቕን 50 ካልኢትን ብምፍጻም ዝተዓወተ ተቐዳዳማይ ጋንታ ቦራ ሃንስግሮ ሳም ዊልፎርድ ኣብ ቀዳማይን ሳልሳይን መድረኽ እውን ተዓዋቲ ኮይኑ እዩ። በዚ ኸኣ ብቅጽበታዊ ውድድር ዝበዝሐ ነጥቢ ብምውህላል ቀጠልያ ማልያ ዓቂቡ ኣሎ። ኣብ ቀዳማይ መድረኽ ሳልሳይ ኣትዩ ዝነበረ ቢንያም ግርማይ ኣብ ካልኣይ መድረኽ ራብዓይ፣ ኣብ ሳልሳይ መድረኽ ድማ ሻምናይ ከኣ እዩ ኣትዩ። ሎሚ ምስ ዓባይ ጉጅለ ዝኣተወ ተቐዳዳማይ ጋንታ UAE ኢማራትስ ኢሳቅ ዲልቶሮ ኣብ ካልኣይ መድረኽ ንዝተረከባ ብጫ ማልያ ክዕቅብ እኳ እንተኸኣለ፣ ቢንያም ግርማይ ነቲ ፍልልይ ናብ ሓንቲ ካልኢት ብምውራድ ካልኣይ ተርታ ሒዙ ኣሎ። ቢንያም ግርማይ ኣብ ናይ ነጥቢ እውን ንሳም ዊልስፎርድ ስዒቡ ካልኣይ ተርታ ክሕዝ እንከሎ፣ ተቐዳዳማይ እስራኤል ፒሪያም ቴክ ኮርቢን ሳልሳይ ይርከብ። ኣብ ቀዳመ ሰንበት ዝካየዱ መድረኻት ተሪር ዓቐባት ዘለዎም ብምዃኑ፣ ተዓዋቲ ናይቲ ውድድር ከነጽሮ ከም ዝኽእሉ ይግመት። ካልኣይ ብምእታዉ ሕጉስ ምዃኑ ዝገለጸ ቢንያም ግርማይ፣ እቲ ኣብ መዛዘሚ ዝነበረ ቅጽበታዊ ውድድር ሓያል ምንባሩ ተዛሪቡ። ንሱ ኣብ ዘረብኡ፣ "በቲ ዝረኸብክዎ ክሕጎስ ዘለኒ ይመስለኒ። ካብዚ ንላዕሊ ክደፍእ ይኽእል ኣይነበርኩን። ሎሚ ሳም ኣደናቒ እዩ ነይሩ። ሳም ኣብ ብሉጽ ኣቃውማ እዩ ዘሎ። ሎሚ ኣነ ኣብ ጽቡቕ ቦታ እየ ነይረ፣ ግን ንሱ ካብ ኩላትና በሊጹ" ብምባል ነቲ ውድድር ዝገለጸ። ኣብዚ ውድድር ምስ ኣሜሪካዊት ጋንታ ሊድል ትሬክ ብምዃን ዝወዳደር ዘሎ ናትናኤል ተስፋጽዮን ኣብ ብጫ ማልያ ብ11 ካልኢት ድሒሩ መበል 43 ተሰሪዑ ኣሎ። ናትናኤል ተስፋጽዮን ኣብ ቀዳማይ መድረኽ ግዜ ከይከሰረ መበል 100፣ ኣብ ካልኣይ መድረኽ መበል 11፣ ኣብ ሳልሳይ መድረኽ መበል 68፣ ኣብ ናይ ሎሚ ራብዓይ መድረኽ ከኣ መበል 45 ኮይኑ ውድድር ወዲኡ። ካብ 1999 ጀሚሩ ዓመታዊ ዝካየድ ዙር ሳንቶስ ዳውን ኣንደር ኣውስትራልያ መኽፈቲ ናይ ዓመተ ውድድር UCI ወርልድ ቱር ኮይኑ፣ ኣብ ደቡባዊ ንፍቀ ክቢ ዝዓበየ ቅድድም ብሽክለታ ምዃኑ ይንገር። እቲ ብደቂ ተባዕትዮን ደቂ ኣንስትዮን ን10 መዓልታት ዝካየድ ውድድር ኣብ UCI ወርልድ ቱር ዝተመዝገባ ፕሮፌሽናል ጋንታታት እየን ዝሳተፍኦ። ኣብ ኢሮጳ ሳላ ክታበት ኮቪድ ብውሕዱ ህይወት 1.4 ሚልዮን ሰባት ከም ዝደሓነ ውድብ ጥዕና ዓለም ብሶሉስ ኣብ ዝሃቦ መግለጺ ሓቢሩ። ብመሰረት እቲ መግለጺ፣ ምዕዳል ክታበት ኮቪድ-19 እቲ ቫይረስ ምስቲ ፈለማ ማዕበል ዝነበረ ሓይሉ ከይጸንሕ ከም ዝገበረ እውን ኣዘኻኺሩ። ኢሮጳን ማእከላይ ኤስያን ሓዊስካ ን53 ሃገራት ዝሽፍን 277.7 ሚልዮን መልከፍቲ ኮቪድ-19 ልዕሊ 2.2 ሚልዮን ሞት ከም ዝመዝገበን እቲ ትካል ዘቕረቦ ሓበሬታ የመልክት። ብመሰረት ጸብጻብ እቲ ውድብ፣ እቶም ቀዳሞት ቡስተር ዶዝ ጥራይ ብገምጋም 700,000 ህይወት ኣድሒኖም ኢሉ። ኣብ እዋን ክረምቲ ክታበት ክውሰድ፣ ብፍላይ ድማ ነቶም ኣዝዮም ንሕማም ተቓላዕቲ ዝኾኑ ኣካል ሕብረተሰብ ክታበት ክወስዶ ኣገዳሲ ምዃኑ እውን ውድብ ጥዕና ዓለም ኣዘኻኺሩ። ሕማም ኮቪድ-19 ከም ኣህጉራዊ ህጹጽ ጥዕናዊ ሓደጋ ከም ዝረአ ዳይሬክተር እቲ ውድብ ዶክተር ቴድሮስ ኣድሓኖም ዝሓለፈ ዓመት ምግላጹ ዝዝከር ኮይኑ፣ እቲ ቫይረስ ባህርያቱ እናቐያየረ ገና ኣብ መንጎና ይነብር ስለ ዘሎ ጥንቃቐና ክነጉድል ኣይግባእን ክብል ኣጠንቂቑ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።